ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልማዓንቲ መደበይ ክኣቱ። ኣብ ናይ ልማዓንቲ መደበይ ኣዕጋባይ ጾታዊ ርክብ ክንደይ ደቂቕ ይጸንሕ ብዝብል ኣርእስቲ መደብ ሒዘልኩም መፅየ ኣለኹ። ሓደ ሓደ ደቂ ተባዕትዮ ገና ጀሚሮም ምስ በልክን ኣብ ውሽጢ ውሑዳት ሰከንድታት ክውድኡ ይኽእሉ እዮም። ሓደ ሓዲኦም ድማ እስካብ ኣሳቒኒ መከራይ ኣርኢኒ ትብላ ብምጽናሕ ጾታዊ ርክብ ናይ ምግባር ዓቕሚ ክህልዎም ይኽእል እዩ። ሓደ ሓደ ደቂ ተባዕትዮ ንውሕ ንዝበለ ግዜ ናይ ምጽናሕ ዓቕሚ የብለይን ዝብል ሓሳብ ብምሕሳቦም ናይ ፍቕሪ ህይወትክን ዝተዛብዐ ክኾን ይኽእል እዩ። ሓደ ሓዲኦም ድማ ንውሕ ንዝበለ ግዜ ንምጽናሕ ኢሎም ንዕድሚኦም ድፍእ ዝበሉ ሰባት ወይ ከዓ ንጥዕናዊ ጸገም ንዘለዎም ሰባት ዝወሃቡ ከምኒ ቪያግራ ዝመሰሉ መድሓኒታት ክወስዱ ይስትውዓሉ እዮም። ኮይኑ ግና ጎናዊ ሳዕቤን ዘለዎም መድሓኒታት ከም ዝኾኑ ብዘይምፍላጥ ክኾን ይኽእል እዩ። ኣብ ናይ ልማዓንቲ መደበይ ዝተፈላለዩ ናይ ኣሜሪካን ናይ ካናዳን ናይ ስነ ልቦናን ናይ ጾታዊ ርክብ ኣማኸርቲ ኣብ ሓደ መድረኽ ዝገለጽዎ ኣዕጋባይ ዝኾነ ናይ ጾታዊ ርክብ ናይ ጻንሕት ግዜ ክንደ እዩ ብዝብል ኣርእስቲ መደብ ተዳልዩ ነይሩ። እቶም ሳይንቲስታት ከም ዝሕብርዎ ናይ ጾታዊ ርክብ ደቂቕ በርባዕተ መቒሎም እዮም። ካብ 1 እስካብ 2 ደቂቕ ዝግበር ጾታዊ ርክብ ቱ ሾርት ወይ ከዓ ሓጺር ብምባል ይገልጽዎ። ካብ 3 እስካብ 7 ደቂቕ ዝግበር ናይ ጾታዊ ርክብ ድማ ኣዲኩዌት ወይ ከዓ እኹል ዝበሃል ጾታዊ ርክብ ከም ዝኾነ ሓቢሮም ነይሮም። ካብ 7 እስካብ 13 ደቂቕ ዝግበር ናይ ጾታዊ ርክብ ዲዛይረብል ወይ ከዓ ተመራጺ ዝበሃል ከም ዝኾነን ካብ 13 እስካብ 30 ደቂቕ ዝግበር ጾታዊ ርክብ ድማ ቱ ሎንግ ወይ ከዓ ብጣዕሚ ነዊሕ ጾታዊ ርክብ ከም ዝኾነ ኣብቲ መደብ ሓቢሮም ነይሮም። ዝገርም ክኾን ይኽእል እዩ። እቶም ሳይንቲስታት ጾታዊ ርክብ ዝበልዎ ናይ ወዲ መትሎ ናብታ ጓል ኣንስተይቲ ብልዕቲ ኣትዩ እስካብ ዝውድእ ዘሎ ግዜ እዩ። ፔኔትሬሽን ቱ ኢጃኩሌሽን ንዘሎ ግዜ ማለት እዩ። እዚ እውን ኢንተርቫጂናል ኢጃኩሌሽን ላቴንሲ ታይም ይበሃል፣ ILT ኢሎም ዝጽውዕዎ እዩ። ስለ ዝኾነ ከም ናቶም ኣባህላ ካብ 3 እስካብ 7 ደቂቕ ዝግበር ጾታዊ ርክብ ጥዕንኡ ዝተሓለወ ናይ ጾታዊ ርክብ ከም ዝኾነ እዩ። ናይ ካሊእ መጽናዕቲ ክንርኢ እንከለና 500 ዝኾኑ ናይ ሆላንድ፣ ኢንግላንድ፣ ስፔን፣ ቱርኪን ኣሜሪካን ዜግነት ዘለዎም ከፕል ኣኪቦም ጾታዊ ርክብ ክገብሩ እንከለዉ፣ ማለት እውን ብናቶም መጽናዕቲ መትሎ ናብ ብልዕቲ ካብ ዝኣትወሉ ግዜ ጀሚሩ እስካብ ናብ ዕግበት ዝበጽሐሉ ግዜ ኣጽኒዖም፣ ጾታዊ ርክብ ዝተወደአሉ ማእኸላዋይ ግዜ እውን 5.4 ከም ዝኾነ ሓቢሮም ነይሮም። ኣብ 2017 ዝተገበረ መጽናዕቲ ከም ዝሕብሮ ካብ ፎርፕለይ እስካብ ናይ መወዳእታ ናይ ጾታዊ ርክብ ዕግበት ማእኸላዋይ ግዜ 19 ደቂቕ ከም ዝወደአሎም ኣብዝሓ ከፕላት ሓቢሮም ነይሮም። ምስዚ ተታሒዙ ክልተ ዓበይቲ ጸገማት ከም ዝፍጠሩ ይፍለጥ እዩ። እቲ ቀዳማይ ቀልጢፍካ ምውዳእ ወይ ከዓ ፕሪማቹር ኢጃኩሌሽን እንትኾን፣ እቲ ካልኣይ ድማ ብጣዕሚ ንውሕ ንዝበለ ግዜ ምጽናሕ ወይ ከዓ ኢጃኩሌሽን ዲለይ ዝበሃል እዩ። ስለ ዝኾነ ፈተና ጸላእና ጾታዊ ርክብ ናይ ፍቕሪ መጠንከሪ ኣገዳሲ ነገር ከም ዝኾነ ክትፈልጡ ኣለኩም። ደቂ ኣንስትዮ ብተፈጥሮአን ንውሕ ንዝበለ ግዜ ኣብ እዋን ጾታዊ ርክብ ናይ ምጽናሕ ውህብቶ ኣለወን። ኮይኑ ግና ደቂ ተባዕትዮ ድማ ሕጽር ንዝበለ ግዜ ከም ትጸንሑ ዝፍለጥ እዩ። ናይ ፍቕሪ ዋና ዕላምኡ ድማ ንናይ ክልቴኹም ናይ ጻንሒት ግዜ ተቐራራቢ ምግባር እዩ። ስለ ዝኾነ ደቂ ተባዕትዮ ቀልጢፍኩም ወዲእኹም እተን ደቂ ኣንስትዮ ከይወድኣ እንተተሪፈን ኣብ ፍቕርኹም ጎናዊ ሳዕቤን ዘለዎ እዩ። ጸገም ከምጽእ ዝኽእል ኣገዳሲ ነገር ምዃኑ ብምፍላጥ ኣብ ዝተፈላለዩ መደባተይ ዝሕብረልኩም ንውሕ ንዝበለ ግዜ ንምጽናሕ ዝሕግዝኹም ብሉጻት ሜላታት ብምርኣይ ንበዓልቲ ቤትኩም ወይ ከዓ ኣፍቃሪትኩም ናብ ጫፍ ዕግበት ክተብጽሑ ትኽእሉ ኢኹም። ስለ ዝኾነ ጾታዊ ርክብ ልክዕ ኣብተን ናይ ጾታዊ ርክብ ፊልምታት ትርእይወን ንሰዓታት ዝጸንሕ ኣይኮነን። ስለ ዝኾነ ንዓርስኹም ዘለኩም ኣረኣእያ ክትሕት የብሉን። ምኽንያቱ እንታይ እዩ? እቲ ዋና ናይ ቀልጢፍካ ምውዳእ ምኽንያት ኮንፊደንስ ምስኣንን ጭንቀትን ስለ ዝኾነ እዩ። ካብዚ ወጻኢ ድማ ጸገም ንዘለኩም ኩሉ ጸገም ናይ ባዕሉ ዝኾነ ናይ በዓል ሙያ መፍትሒ ስለ ዘለዎ ነዘን ጸገማት ዝፈትሑልኩም ዝተፈላለዩ ናይ ሳይንሳዊ መፍትሕታት ትረኽብሉ ቻነል እዩ። ሳብስክራይብ ብምግባር ዝተፈላለዩ ናይ ጥዕና፣ ናይ ጾታዊ ርክብ ከምኡ እውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ይሓትት። ስድራ ንዝኾንኩም እንዳመስገንኩ ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። መደብና ናብ ብዙሓት ሰባት ንኽበጽሕ ላይክ፣ ሼር ግበርዎ። ሰላምን ጥዕናን ንኹላትና። የቐንየለይ።